እዚህ መጽ ወለዶ መጥዩሎ ተንሱ በአጀብ ይቀበሉ ሃይ በትዝርዶ ዝፈልጦ مرحبا ብልሃን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሉ አቦን ገርሃቦ ማውዒና ግሩን ህጸቦ ነብላዓዮ ነስቲዮ ነስግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትቆቦ ምስ አበይ ዓጅቦ ይምሃር የጽንዓዮ የምብቦ ትባህሊ ታሪክ ዓደቦ አደረኻን ብሎን ላቦ አደረኻ አህልፍካ ይትህቦ ንሓላፍ መገዲ ንወደቦ ካብ መላ ዓለም ኣብ ቻነል መስትያት ቤትና ምሳና ዘለኹም ክቡራት ተኸታተልትና ከመይ ትውዕሉ ሎሚ ቀዳም 3 ሚያዝያ 2021 ካብ ከተማ ኑርንበርግ ጀርመን ምሳኹም ዘለኹ ኣዳላውን ኣቕራብን ናይ ዝመደብ ዘካርያስ ክብረ ኣበይ ናብ ትሕዝቶና ክንሰግር ምክትታልኩም ንዕድም ኢሳት ዝተባህለት ፀግዒ ኣብይ ኣሕመድ ምዃና ዝንገረላ ቅድሚ ናብ ኢትዮጵያ ምእታዋ ኸኣ ኣብ ስደት ብስርዓት ግደፍ ወፃኢታታ ሽፈነላ ዝነበረ መደበር ቴሌቭዥን ኢትዮጵያ ትማሊ ምሸት ምስ ዲና ሙፍቲ ነቲ ንብዙሓት ኣቆጢዑ ዘሎ ንልዑላውነት ኤርትራ ዝምልከት መግለፂ ሚኒስትር ወፃኢ ጉዳያት ኢትዮጵያ ኣመልኪታ ናይ ስልኪ ቃለ መሕትት ኣካይዳ እቲ ውሃቢ ቓል ሕጂ'ውን ኣብዚ ናይ ሎሚ ቓለ መሕትቱ ነቲ ዝተዘርበ ኣይኣመነሉን እቲ ጌጋ ናይቶም ሰማዕቲ እዩ ኣነ ኸም ይበልኩን ዝዓይነቱ መልሲ ሂቡሎ ዲና ሙፍቲ ኣብቲ ሓድሽ ዝሃቦ መብርሂ ከምዚ ዝስዕብ ኢሉሎ ኤርትራውያን ኣብዝሓለፈ ሳምንቲ ንዓና ንምድጋፍ ኣብ ጎድንና ኮይኖም ንዝወፅዎ ዘለዉ ሰላማዊ ሰልፍታት ሰፍ ዘይብል ኣኽብሮት ኣለና ንሕና ብታሪክ ሓደ ህዝቢ ኢና ቀጸላታት ዘለና ኣሕዛብ ኢና ኤርትራውያን ንሃገሮም ዘለዎም ስምዒትን ሃገራውነትን ክንክሕዶ ኣይንደልን ኢና ይኹን እምበር ንዓና ካብ ኤርትራውያን ንላዕሊ ዝቐርበና ህዝቢ የለን ምናልባት ነዚ ብጌጋ መገዲ እንተተረዲኦም እሞ ልቦም ተጎዲኦም እንተኮይኖም ይቕረ ግበሩለይ ይብል ኣብ ደገ ዝርከቡ ኤርትራውያን ነቲ ኣብ ውሽጢ ዓዲ ንልኡላውነትና ንምውሓስ እነካይዶ ዘለና ርብርብ ደጊፎም ዘርእይዎ ዘለዉ ምትሕብባር ኢትዮጵያውያን ኣብ ልዕሊኦም ዓብዪ ኣኽብሮት ከም ዘለዎም ክገልጸሎም ይደሊ እቲ ጉዳይ ከዓ በዚ ክረኣየለይ ይደሊ ካብዚ ወፃኢ ዝተዘርበ ጌጋ እዩ ኣነ ክብሎ ዝሓሰብኩ እቲ ዘካየድናዮ ኩናት ኣድላይ ኣይነበረን እዚ ከዓ ክልቴና ዘይንደልዮ ዝነበረ እዩ ኣነን እቲ ዝሰርሓሉ ሚኒስትሪ ይኹን መንግስቲ ኢትዮጵያ ንናይ ኤርትራ ነፃነትን ህዝብን ልዑል ክብሪ ኣለና ኣነ ብዛዕባ ናይ መጻኢ ራእይ እየ ተዛሪበ እቲ ራእይ ከዓ ኣይኮነን ምስ ኤርትራ ምስ ጅቡቲ ኬንያን ሱዳንን ከይተረፈ ሓደ ክንከውን ኢና ዝብል እዩ ኢሉ ቃል ብቓሉ ኤርትራውያን ኣይተሓተቱን እምበር እንተዝሕተቱ ካብ ኢትዮጵያ ዝተፈለየሉ ንመዓልቲ ነፃነቶም ኣይፈትውዎን እዮም ኣየኽብርዎን እውን እዩ ዝበለ ነዚ ቓል እዚ ግን ከምዘይበሎ እዩ ኣብ ዝተፈላለየ መድረኽ ዝኽሕድ ዘሎ ነዚ ኣመልኪቱ ስርዓት ግደፍ ክሳብ ሕጂ ዝኾነ ወግዓዊ መግለፂ ኣይሃበን እኳ ደኣ ኣንጻር እዚ ጉዳይ ገለ ነገር ተንቀሳቐሲ እየ ንምባል ኤምባሲ ኤርትራ ኣብ ኢትዮጵያ ካብ ደመቀ መኮነን ይቕሬታ ተቐቢሉ ዝብል ናይ ፌስቡክ ወይ ትዊተር ጽሑፍ እዩ ክዝርግሕ ተራእዩ ከም ዝፍለጥ ካብቲ ኣብ ደገ ዘሎ ህዝብና ኣብ ውሽጢ ዓዲ ዘሎ ይበዝሕ ኣብ ኤርትራ ከዓ ኢንተርነት የለን ሓደ መንግስቲ እየ ዝብል ከዓ ንመላእ ህዝቡ ብመንገዲ ሃገራዊ መደበር ቴሌቭዥን ራድዮን ጋዜጣን እዩ መግለፂ ዘውፅእ እምበር ኢንተርነት ኣብ ዘይብሉ ሃገር መግለፂታቱ ኣብ ኢንተርነት ኣይልጥፍን እዩ ኣብ ውሽጢ ዓዲ ዝነብር ህዝቢ ኤርትራ ግን ብህግደፍ ኣበይ ከይበፅሕ ተባሂሉ ኣዝዩ ስለ ዝተናዕቀ ከምዚ ዓይነት ጉዳያት ክፍጠር እንከሎ ክብሪ ሂቡ ሓበሬታ ዝህቦ የለን ናይዚ ጭቡጥ መረጋገፂ ስርዓት ግደፍ ሰራዊት ኤርትራ ኣብ ትግራይ ይዋጋ ኣለዎ ንዝበሃል ወረ ኤርትራውያን ተሓለቕቲ ጁንታ ዘውርይዎ እዩ ከይትሰናበዱ ይብል ነይሩ ድሓር ግን ኣብይ ኣሕመድ ምስ ኢሳያስ ምስ ተራኸበ ሰራዊት ኤርትራ ካብ ትግራይ ክወፅእ ምዃኑ ተነጊሩና ሕጂ እውን ኣስተውዕሉ እቲ ዝተባህለ ሰራዊት ናይ ኤርትራ እዩ ናይ ኤርትራ መንግስቲ ግን ክሳብ ሕጂ ብዛዕባ እዚ ጉዳይ ንህዝቡ ብፍጹም ዝኾነ ይኹን ሓበሬታ ኣይሃበን ኩሉ ብመንገዲ ናይ ኢትዮጵያ መራሕን ናይ ኢትዮጵያ ማዕከናት ዜናን እንተዘይኮይኑ ብቐጥታ ካብ ስርዓት ግደፍ ንህዝቢ ኤርትራ ዝተነግረ ነገር የለን ስርዓት ግደፍ ንኤርትራውያን ልክዕ ከም ሓደ ንብረት ካብቲ ኣልዒሉ ናብቲ ክቐምጦ እንከሎ ዝዛረቦ ወይ ዝሓቶ ኣካል ስለዘየለ ከም ድላዩ እዩ ዝገብሮም ንዕቀት ክሳብ ዓንቀሩ ዝተዓጥቀ ስርዓት ሓበሬታ ካብ ጎረቤት ሃገር ክንረክብ እዩ ፈሪድና እምበኣር ዲና ሙፍቲ ነዚ ዘረባ ክዛረብ እንከሎ
ናይ ሰበ ስልጣን ኤርትራውን ወሃብ ቃል ስለ ዝኾነ እዩ ንዝክር እንተ ደኣ ኮይና ኣብዪ ኣሕመድ ኣብ ዓመት 2018 ፈለማ እዋን ናብ ኣስመራ ኣብ ዝገሸሉ ድሕሪ ሕጂ ናይ ኤርትራ ናይ ወፃኢ ጉዳይ ሚኒስተር ኮይነ ብኢሳያስ ተሸይመ ስለ ዘለኹ ናይ ዑስማን ሳልሕ ቦታ ወሲዱ ኢልኩም ከይትደናገሩ ኢሉ ነይሩ እቲ ሎሚ ቕነ ዝወፀ መግለፂ ከዓ ካብ ናይ ኢትዮጵያ ናይ ወፃኢ ጉዳይ ሚኒስተር እዩ ብተዘዋዋሪ እዚ ቤት ፅሕፈት ኢሳያስ ንኣብዪ ቅድሚ 3 ዓመታት ከም ሽመት ዝሃቦ ሚኒስትር እዩ ሽዑ ብዙሕ ተዛሪብና ነርና ሓንቲ ልኡላውነት ዘለዎ ሃገር ንሓደ ካልእ መራሒ ሓንሳብ ንስኻ ኢኻ ትመርሓና ሓንሳብ ናይ ወፃኢ ጉዳይ ሚኒስተርና ኢኻ ክትብል ንከላ ክብራ ይቕንጠጥ ከም ዘሎ ዝተረድኦ ብዙሕ ተዛሪቡ ነይሩ ስርዓት ግደፍ ግን ነቶም ሃገራውያን ከም ምጥፋእ ወያንን ምምፃእ ኣብይን ዘሕረቖም ኣካላት ገይሩ ኣቕሪብዎም እቲ ተደሚርና ኢና ሓደ ኮይንና ኢና ዝበሃል ሰባብ ዘረባ እውን ቀስ እናበለ ክብሪ ኤርትራ ዘናሽ እዩ ተባሂሉ ነይሩ ተሓለቕቲ ምልኪ ግን ኣንቱም ጸላእቲ ፍቕሪ ሕርር ዳኣበሉ እምበር ፍቕሪ ኣሸንፋል ኢልና ተደሚርና ኢና እናበሉ ከበሮ ሓምሓም ሃሪሞምልና ነዚ ኩሉ ክዕዘቡ ዝፀንሑ ኢትዮጵያውያን ከዓ እዋ እሞ ዚ ህዝብስ ብሓቂ ናይ ኢትዮጵያውነት ፍቕሪ ኣብ ውሽጡ ኣለዎ ማለት እዩ ፖለቲከኛታት ቀሲቦም እምበር ፈቲ ኮነን ካባና ተፈልዩ ስለዚ ብናፅነቱ ሕጉስ ኣይኮነን ናብ ዝብል መረዳእታ በፂሖም ሓቆም እዮም ጌጋ የብሎምን ርዝን ዘይምባል ክብርኻ ዘይምሕላው ኣብ መወዳእታ የንዕቐካ እዩ እቲ ወትሩ ኣንጻር ፖለቲካ ስርዓት ግደፍ ርእቶ ዘለዎ ኤርትራዊ ከም ሸያጠ ሃገር ክጥመት እኳ እንተፀንሐ ሕጂ ግን ብተግባር መን ምስ መን ኮይኑ ኣንጻር ልኡላውነት ኤርትራ ክሰርሕ ፀኒሑ በሪሁ ኣሎ ኣብ መወዳእታ ንተኣምር ክኾነኩም ስርዓት ግደፍ ነቲ ሎሚ ቐነ ብኣሜሪካ ዝወፀ መንግስቲ ኤርትራ ንዝፍፅሞም ዘሎ ገበናት ዝኹንን መግለፂ ብመንገዲ የማነ ሻርሊ ኣቢሉ ግብረ መልሲ ሂቡሉ ኣሎ ኣብ ዛዕባ ናይ ዲና ሙፍቲ መግለፂ ግን ስርዓት ግደፍ ሕጂ እውን ትምሕትም ኮይኑ ይቕፅል ኣሎ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ